ሻሎም ሻሎም ኣብ መላእ ዓለም ኩምኩም ነዚ ቪድዮ ዝትከታተሉ ዘለኹም ቅዱሳን ሰላምኩም ይብዛሕ። ኣብ ዘለኹምዎ ሰላም ክትህልው በዓል ሙሉእ ተስፋየ። ሎሚ እምበር ሓወኹም ፕሮፌት እስራኤል ቢንያሜ ንእሽተይ ቃል ሒዘልኩም መፅእ ኣለኹ። በዛ ቃል እዚኣ ድማ እግዚኣብሔር ነፍሰ ወከፍ ከም ዝዛርብ ርግፀኛ እየ። የሱስ ክርስቶስ ጎይታ እዩ። ኣምላኽ ኣብ ዘመናት ክዛረብ እንከሎ በቓል እየ ድዛረብ። ሎሚ እውን በዚ ቃል እዚ እግዚኣብሔር ድዛረበኩም ሰባት ከም ዘለኹም ስለዝኣምን ንእግዚኣብሔር ኣዝየ ክብሪ ይህቦ። ሎሚ እምበኣር ብሕፅር ዝበለት ናይ እግዚኣብሔር ቃል ግን ከዓ ንብዙሓት ጠቅሚ ዝበልክዋ ሒዝያ መፅ ኣለኹ። የሱስ ክርስቶስ ጎይታ እዩ። ንሱ ድማ መብዛሕትኡ ግዜ ብናይ ኣምላኽ ሰባት ይኹን ብዝተፈላለየ ነገር ነቢያት ማለት እዩ ስፔሻሊ ብተደጋጋሚ ተክበሃሉ ሰብዕም መርገም ካብ እንዳክስቶ ዝመፀኪ መርገም ካብ እንዳክስቶ ድመፀካ መርገም ካብ እንዳክስቶ ዝመፀኪ ክበሃል ተደጋጋሚ እንታይ ግበር ይስማዕ የሱስ ክርስቶስ ጎይታ እዩ። ስለዚ ሎሚ ነዚ ኣብ ኩሽን ማርክ ይእቲና መርገም ኣባና ክሰርሕ ዝኽእሎ ስለምንታይ እዩ? ቲነቢ ወይ ድማ ናይ ኣምላኽ ሰብ ስለኻ ድፅሊ ዘሎ መልእኽቲ ደምፀልካ መርገም ኢሉ ድፅሊ የለ የሱስ ክርስቶስ ጎይታ እዩ። ኩሉ ግዜ ሓደ ነገር ክነግረኩም ቅዱሳን ዝኣመናዮ ዘበለየ ኣብ ሂወትና ድፍፀም የሱስ ክርስቶስ ጎይታ እዩ። ብዘረኣናዮ ዘበለየ ኣብ ሂወትና ድፍፀም የሱስ ክርስቶስ ጎይታ እዩ። ንሕና ብቓል ኣምላኽ መሰረት መርገም ኢሉ ሓደ ነቢ ክፅልየና ግቡእ ድዩ እንተልና ግቡእ ኣይኮነን። ንምንታይ ከንተልኩምኒ ኣንሕና ዘርኢ ኣምላኽ እምበር ካብ ዘርኢ ሰባት ስለ ዘይኮንና የሱስ ክርስቶስ ጎይታ እዩ። የሱስ ክርስቶስ ካብ ማርያም ክውለድ ከሎ መንፈስ ቅዱስ ሓይልቲ ልዑል ክሓድረኪ ዳ ኢልዋ እምበር ምስ ዮሴፍ ርክብ ብምግባር ኣይኮነን። የሱስ ክርስቶስ ጎይታ እዩ። ብመንፈስ ቅዱስ ተጠኒሱ እዩ መፂ ክርስቶስ። ስለዚ ዘርኢ ናይ ዮሴፍ ይኹን ዘርኢ ናይ ኣዳም ይኹን ዘርኢ ናይ ማንን የብሉን። ከምቲ መጀመርታ ኣዳም ዝነበሮ ዘርኢ ኣምላኽ እዩ ነይሩ። ነቲ ዘርኢ ኣምላኽ ምስ ባላሸዎ በቲ ዝተባላሸዎ ድማ ብኡ ከም ዝወደቕና ኩላትና ንፈልጦ ንፅር ቃል ኣምላኽ እዩ። ስለዚ እቲ ዘርኢ ኣምላኽ ዝነበርናዮ ብኣዳም ክመፅእ እንተኮይኑ ድማ ካልእ ዘርኢ ኣምላኽ ክመፅእ ኣለዎ። ንሱ ድማ ወዱ ኢየሱስ ክርስቶስ ይበሃል። ስለዚ መብዛሕትኦም ነቢያት ናይ እግዚኣብሔር ሰባት ክፅልዩ ከሎ መርገም ዝብሉ መርገም ስለዝሰርሕ ዘይኮነ እቲ ሰብ ኣብ ሂወቱ ስለደስርሐ እዩ። ብምንታይ ተልኩምኒ ገለገለ ሰባት ንዓይ እውን ኣብ ሂወተይ ካብ ዘጋጠመኒ ሓዳር ወይ እውን ሞት ይኮኑ ሞ ኣብ እንዳቦይ ወላ ሞት ነይሩ እዩ። እዚ መርገም እዩ። ስለዚ እዚ መርገም እዚ ስበረለ እዮም ድብልካ የሱስ ክርስቶስ ጎይታ እዩ። ነቲ መርገም እቲ ሰብ ስለድሞቶም መርገም ኢሎም ኣብ ሂወቶም ደምፁ። ስለዚ ድኾነ ይኹን ክመፀና ከሎ ኣባይ ክሰርሕ ይብልካ እንዳኢና ክንብልና መርገም ዶኸውን ከምዚ ዶኸውን ኢልና መርገም ኢልና ክንውስኖ ከለና መርገም ኮይኑ ድመፀና ህያው ኮይኑ ድመፀና ማለት እዩ። ከምቲ ሓንቲ ላ ደስ ትብለኒ ቃል ከም ብበልኩም እዩ። ሃሌሉያ። እንታይ እዩ ዝብል ቃል ኣሎ መሲልኩም? እቲ ቃል ስጋ ኮነ ፀጋን ሓቂ መሊእዎን ከዓ ኣባና እቲ ቃል ስጋ ኮነ እዩ ዝብል። ስለዚ እነውፅኦ ቃል ስጋ ክኸውን ስለዝኽእል ማኒፌስት ስለዝኸውን ዝኽእል ኣብ ሂወትና ሕማቅ ነገር ሰብሲ ዘርኦ ዘበለ ዝዓፅድ ኢሉ መርገም እንተልካ ኣብ ሂወትካ መርገም ይክመፅ እዩ። ቲነቢ ክትረክቦ ከለካ ከዓ መርገም ኢሉ ክሰብረልካ ብግድን እዩ። እቲ መርገም ግን በቲ እንዳዓሌትካ ከምዘሎ ጌርካ ንስኻ ኢካ ህያው ጌርካ ያምር ስለዘለካ ኣይኮነን። ሎሚ ግን ሓደ ነገር ክነግረኩም መብዛሕትኹም ሰባት ንምንታይ መርገም ኣብ ሂወተይ ኣይሰርሕኒ? እትብሉ ሰባት መርገም ክብልኹም ኣይክእሉን እዮም። ክብለካ እውን ኣይክእልኒ። መብዛሕትኦም ግዜ መርገም ድብል ስለምንታይ ተልኩምኒ? እቲ ሰብ መርገም ኣለኒ ኢሉ ኣሚኑ ተቐቢልዎ ስለ ድመፅ እዩ። እቶም ናይ ኣምላኽ ሰባት ድማ ኣብ ኣእምሮካ ዘሎ ኣብ ዘለዉ ስለ ዘንብብዎ መርገም ኢሎም ይፅሊ ኢልካ ሸዑ ማለት እዩ። ስለ ኣብ ሂወትካ ባዕልካ ድምፅካ ምር መርገም ክሰርሕ ኣይክእልኒ። የሱስ ክርስቶስ ጎይታ እምበርከ ቃል ኣምላኽ ደስ ትብለኒላ ኣብ ወንጌል ዮሃንስ ምዕራፍ 1 ፍቕድ 13 ከም ዝብል ኣሎ የሱስ ክርስቶስ ጎይታ እዩ። ኣሜን። ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም። መንም እቶም ብክርስቶስ ዝኣመኑ ዘርኢ ናይ ሰብ ዝበሃል የብሉን። ኣነ ወዲ ቢንያም ነይረ ክኸውን ይኽእል ብቢንያም ብዙሕ ዓበሳ ብቢንያም ብዙሕ ሓጢኣት ምስ ኣዳም ተኣሳሲሩ ክመፀኒ ናቱ ዘርኢ ነይሩ ንኸውን ይኽእል መርገም። የሱስ ክርስቶስ ካብታ ዝተቐበልኩላ ግን ምስኦም ዘለኒ ርክብ ይቁረፅ እዩ። ናተይ ዘርኢ ሰማያዊ ዝኸውን የብለኩም ዘለኹ ናትኪ ዘርኢ ሰማያዊ ዝኸውን። ንምንታይ ትልክኒ? ከምቲ ንስኺ ብዘይርድአኪ ንስኺ ብዘይገበርክ ብኣዳም መርገም ኢሉ ወይ ድማ ሓጢኣት ኢሉ ድመፀኪ ብክርስቶስ የሱስ ከዓ ፅድቅን ቅድስናን ናይ ዘለዓለም ሂወት ክንረክብ ብግዲ እዩ ቅዱሳን። ስለዚ እቶም ብክርስቶስ ዝኣመኑ እንታይ እዮም? ንሳቶም ከዓ ኢሉ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ እንተኮይኑ እምበኣር ኣነ ካብታ ክርስቶስ ተቐበልኩላ ኣነ እስራኤል ቢንያም ይበሃል
ካፍታን ክርስቶስ ተቀበልኩላ አምለኩም አለኹ ናይ እንዳቢንያም ዘርኢ የብለይ ኣነ ናይ ሰማይ ዘርኢ ኮይነ ናይ ሰማይ ዘርኢ ተኮይነ ድማ ኣብ ሰማይ ፅድቂ ቅድስና ሓጎስ ዕረፍቲ ሰናይ መርገም ኣይሰርሕኒ ዳስዋዩ ቃል ኣምላኽ ከምብበልኩም እየ ቃል ኣምላኽ ቃል ከምብበልኩም እየ ሓደ ቃል ከምብበልኩም እየ ኢየሱስ ክርስቶስ ጎይታ ቅልጥ ፊደም እንታን ከምብባል እዚ ክርአ ኣምላኽና ዝተመስገነ ይኹ ስለዚ መርገም ዝበሃል ኣብ ሂወትኪ ኣይሰርሕኒ ኣይሰርሕኒ ንስኺ ካብ ፍቓድ ሰበይቲ ወይ ካብ ፍቓድ ሰብኣይ ኣይተወለድክን መዓስ ካብታ ንክርስቶስ ተቐበልክላ ምስኦም ዝነበረክ ተቆሪፅ እዩ ከምኡ ንብለ ዓሰርተሰለስተ እንታይ ኢሉ ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ሰብኣይ ወይ ድማ ካብ ፍቓድ ስጋ ኣይመፁን በቃ ዘርእኻ ለዊትካ ኢኻ ንዓኻ ካብ እናቦካ ንመፅእ መርገም ኣብ ሂወተይ ኣሎ ኢልካ ተኣሚንካ ጥራይ ክሰርሕ ዝኽእል ኖኖኖኖ ንዓያ ቦይ ክርስቶስ እዩ ስለዚ ካብ ሰማይ ድማ ዝመፅ በረኸት ዝመፅ መርገም የለኒ ካብ ዝኣመንካሉ ሰዓት ነቢ መፂ መርገም እንተይልካ ተተጋጊ ጥራይ ዝኾኑ ዝኽእል የሱስ ክርስቶስ ጎይታ ንምንታይ ከተልኩምኒ መርገም ኣባኸ ክሰርሕ ስለዘይክእል መርገም ኣባኻ ክሰርሕ ስለዘይክእል ኣእምሮና ናይ ክርስቶስ መርገም ኣለኒ ከምዚ ድግምት ኣለኒ ከምዚ ተደጊምኒ ኣሎ ከምዚ ተጠምቂለይ ኖኖኖኖ ወላ ይጠንቆለልኪ ካብቱ ምስኦም ዘሎ ሲ ኣባኻትኩም ዘሎ ይዓቢ ኢሉ ወላ እንተ ገበሩ ክሰልጥ ኣይክእልኒ እዩ የሱስ ክርስቶስ ጎይታይ ሓደ ቃል ከምብበልኩም እዩ የሱስ ክርስቶስ ጎይታይ ሓደ ቃል ከምብበልኩም እዩ ስለዚ ሎማ ዓንቲ እዚ መርገም ኣለኒ ፀገም ኣለኒ ከምዚ እናበለ ርእስኩም ነዚ ነገር ዝተቐቢልኩም ንክትከዱ ዝደፋፍአኩም መንፈስ እግዚኣብሔር ክሰብሮ እዩ ኣሜን ስለዚ ቃል ኣምላኽ ከምኡ ዝብል ከምኡ ዝብል የሱስ ክርስቶስ ጎይታይ ሃሌሉያ ሃሌሉያ የሱስ ክርስቶስ ባይዘወይ የሱስ ክርስቶስ ናይ ሰማይ ዘርኢ እዩ ነይሩ ናይ ሰማይ ዘርኢ ስለዝነበሮ ንዓና ናይ ሰማይ ዘርኢ ከም ዝለወና ገይሩ እምበኣር ናይ ሰማይ ዘርኢ ንሕር ኣለና ኮይኑ ድማ መርገም ኣብ ሂወትና ክሰርሕ ኣይክእልኒ ፀልማት ኣብ ሂወትና ክሰርሕ ኣይክእልኒ ክፉእ ነገር ኣብ ሂወትና ክሰርሕ ኣይክእልኒ እዩ ቃል ኣምላኽ መርገም ኮይኑ ካብ መርገም ሕጊ ተሻየጠኩም ወይ ድማ ተሻየጠና እዩ ዝብል መርገም ኮይኑ መርገም ክወሲድ ወይ ክርስቶስ ኣብ መስቀል ተፈፀመ ክብል ከሎ ናትኪ መርገምኪ ናትኪ ሽግርኪ ኩሉ ናትኪ ክፉእ እግዚኣብሔር ኣብ መስቀል ኢየሱስ ክርስቶስ ወዲዩ ወይ ዛረብ ከሎ መርገም ኮይኑ ካብ መርገም ሕጊ ተሻየጠና ይብል የሱስ ክርስቶስ ጎይታይ ስለዚ ንስኺ ካብ መርገም ንስኻ ካብ ክፉእ ነገር ነፃ ይኺ ነፃ ኢኻ ነፃ ይበል ሓደ ሰብ ኣብ ኮመንት ይርድአኩም ኣሎ ንስኺ ዘርኢ ሰማይ ሓደ ነገር ከም ብበልኩም እዩ ደስ ትብለኒ ቃል ኣላ ወንጌል ዮሃንስ የሱስ ክርስቶስ ጎይታይ ኣምላኽ ይመስገን ስለዚ እንታይ ትብል ቃል ኣላ መሲልኩም ካብ ኣምላኽ እተወልደ ዘበለ ኢሉ ቀዳማይ ዮሃንስ ምዕራፍ 3 ፍቕዲ 9 ሕዙ ለይ ካብ ኣምላኽ እተወልደ ዘበለ ዘርኡ ኣብኡ ይነብር በቃ ካብ ኣምላኽ እንተ ተወሊድካ ዘርኢ ኣምላኽ እዩ ዘለካ ኣብ ዘርኢ ኣምላኽካ ክፉእ ነገር መርገም ኣይሰርሕን እዩ ንዓይ ካብታ ንክርስቶስ ተቐበልኩሉ ዘርኢ ቢንያም ዘይኮነ ቦይ ዘርኢ ኣምላኽ እዩ ዘለኒ ዘርኢ ኣምላኽ እንተለኒ ድማ ምስ ናቢንያም ስለዝወዳእኹ ካብ ናቢንያም ዝመፀኒ መርገም የለን የለን ፍፁም የለን እርድኩም ኣሎ ቅዱሳን ስለዚ መርገም ኢየሱስ ክርስቶስ መርገም ኮይኑ ካብ መርገም ሕጊ ተሻያጠኩም እዩ ዝብል ኖኖኖኖኖ ስለዚ መርገም ኣብ ሂወት ክሰርሕ ኣይክእልኒ እዩ ስለምንታይ ኣብ ነቢያት ድብሉ እንተይልና ንስኻ ኣብ ኣእምሮካ ተሰላስሎ ንሓፍተይ ከምዚ ገይርዋ ንሓወይ ከምዚ ገይርዋ ድግምቲ እዩ ድግምቲ ሞ ድግምቲ ዶኸውን ኢድካ ትቕበሎ ድግምቲ እምበር እዚ ድኣ ወላብቲ ብኮ ከምዚ ዓይነት ናተይ ብድግምቲ እያ ተናጊፋ ስለዚ ናተይ እውን ድግምቲ ኢልካ 4 ነጥቢ ጌርካ ድግምቲ ከም ዘለካ ኮንከ ኢካ ትመላለስ ጥንቆላ ኣብ እስራኤል ድግምቲ ድማ ኣብ ያቆብ ኣይሰርሕኒ እዩ ኣባ ክሰርሕ ኣይክእልኒ እዩ ኣባ ክሰርሕ ኣይክእልኒ እዩ ሰይጣን ምንም ነገር ክገብር ኣይክእልኒ ኣምላኽ ሰማይ ቀጥቂጥ ወይ ኣብ ትሕቲ እግሪካ 1020 ሮም የለካ ኣለኪ ሰይጣን ስዑር ጠላ እዩ ከይድኩም ተሪኢኹም ቆለስ ቆሳሮም ገፊፉ ብህቡ እናፈከር ኣስታሕፈሮ እቲ ኣፍቀር ንመንዲህቡ ንዓኸኢሉ ቤተክርስትያን እዩ ቤተክርስትያን ድማ ኣነ ንስኽኢል ስለዚ መርገም ኣለኒ ክትብል ከለኺ በቲ ዝበልክዮ ዝመፀ ቃል እዩ ትነብ እውን ዝፅልየልኪ መርገም ኣለኒ ምስ በልኪ ኣብ ሂወትክ መርገም ይመፅእ ሞ እሱ ስለይበቅሉ ሞ መርገም ኮይኑ መፀኪ ሸውሓለ ኣምላኽ ሰብ ተረኺብካ ገደን ይኹምለካ ኦሬዲ ንስኻ ስለዝተቐበልካ እምበር
እግዚአብሔር ስለተቀበለ ይኮንን መርገም ግን ሃሌሉያ ስለዚህ መርገም ኮይኑ ካም መርገም ሕግ ተሻያጥኩም ይዝብል ኢየሱስ ክርስቶስ ጎይታይ ደስ ብለን ቃል ዘቀላላ ማለት ነው ኢየሱስ ክርስቶስ ጎይታይ ቀደማን ስለሰ ቻዓተ ማለት ኢየሱስ ክርስቶስ ጎይታይ ክንንብ ባይና በሐሳብ ክንደግማይና እንታይ ልሎ ከአምላክ ተወለደ በለ ዘሩ አው አይነብርኒ ኃጢአት አይገብርኒ ከአምላክ ስለተወለደ ኃጢአት ገብር አይኮነሉኒ ኢየሱስ ክርስቶስ ጎይታይ ቅዱሳን ሐደ ነገር ክብለኩም ይደልልኹ መርገም አብህወትኪ አይሰራህኒ ንስኺ ዘሪ አምላክ ንስኻ ካፍታን ክርስቶስ ኢየሱስ ስተወለድካላ ካፍቃድ ሰባይ ወይ ድማ ካፍቃድ ስጋ ወይ ድማ ካፍቃድ ማንም ደም አይመጻኻ ስኻ ካፍቃድ አምላኽ ኢኻ ተወሊድካ ንክርስቶስ ስለዚ ዘሪ አምላኽ ይዘለካ ኮሚድ ብለለ ሰለስተዓት ቀደማያን ሰለስተዓት ዘሪ አምላኽ ኣባኻ ዝነብር ኣብ ዘሪ አምላኽ ካ መርገም ኣይሰርሕኒ በረኻ ትንበር ኣብ ዘሪ አምላኽ ጓሂ ሞት ኣይሰርሕኒ ያውን ሓጎስ ንበር ስለዚ እዚ ነገር እዚ እንዳተረድአና ናንኪ ዳስ ዋይ ጳውሎስ ሰብሲ ድዘሮ ዘበለ ካዓፅድ ኢሉ ኢየሱስ ክርስቶስ ጎይታይ በቃ ቅዱሳን ሓደ ነገር ክነግረኩም እዩ ሃሌሉያ ኢየሱስ ክርስቶስ ጎይታይ ሓንቲ ቃላላ እዚኣ ክንበልኩም እዩ ኢየሱስ ክርስቶስ ጎይታይ ሓደ መዓልቲ ኢየሱስ ክርስቶስ ከምዚ ኢሎዎም ቀዳማይ ዮሃንስ 5:4 እንታይ ኢሉ መሲሉኩም ኣሎ ከኣምላኽ ተወልደ ዘበለ ኩሉ ንዓለም ይስዕራ እዩ ንመርገም ይስዕሮ እዩ ንክፉእ ነገር ይስዕሮ እዩ ንብምሉእ ነገር ይስዕሮ እዩ ንምንታይ እንተልኩምን ካብ ኣምላኽ ስለዝተወለድካ ሃሌሉያ ስለዚ መርገም ኣለኒ ኢልካ ብዘእተኻዮ መጠን ኣብ ሂወትካ መርገም ይሰርሕ እዩ ስለዚ እዚ መርገም ኣብወትካ ከይሰርሕ እንተደሊኻ ንስኻ ዘረ ኣምላኽ ምኳን ከኣመን ዘረ ኣምላኽ እንተኾንካ ድማ መርገም ክሰራሕ ኣይክእልኒ በረኻ ትንበር ሞት ክሰራሕ ኣይክእልኒ ሂወት ትንበር እምበርከ እግዚኣብሄር እንታይ ንመሲሉኩም ሂወት ምስትርፋ ክረክባ ዝበፅኺ ንመን ንዓይኒ ዓኹም እኮ እዩ ስለዚ ንሕና ክነውፅ ዝግብአና መርገም ኣለኒ ዘይኮነ ኖ ኣነ ዘረ ኣምላኽ እዩ ኣብቲ ዘረ ኣምላኽ ድማ በረኸት ሂወት ዕረፍቲ ሰላም ዳኣምበር መርገም የለን ስለዚ ክፉእ ዘበለ ኣብ ሂወተይ ግደ እየብሉን ካል ኣምላኽ ከምኡ ኢሉ ምሽ ያቆብ 4:7 ኣምላኽ ተገዝእዎ ንዲያብሎ ተፃረርዎ ንስኻባካትኩም ካ ድ ደሰይም ከምዚ ክትብል ከለካ ኣነ ዘረ ኣምላኽ ክፉእ ኣባ ይሰርሕኒ ክሳር ኣባ ይሰርሕኒ በረኸት እምበር ሞት ኣባ ይሰርሕኒ ሂወት እምበር ዘይምርጋእ ኣባ ይሰርሕኒ ሰላም እምበር ክትብል ከለካ ትፃረሮ ስለዘለካ ነቲ ናይ ፀልማት ሓሳብ ኣባኻ ክቆም ኣይክእልኒ ደው ክብል ኣይክእልኒ የሱስ ክርስቶስ ጎይታ እዩ ስለዚ ጎይታ የሱስ ይባረኽ ብጃኹም ሓደ ነገር ክርድአኩም ኣለዎ ንስኻትኩም ዘረ ኣምላኽ ዘለኩም ሰባት ኢኹም ኣብ ዘረ ኣምላኽ ድማ ምንም ነገር ፀልማት ክህሉ ኣይክእልኒ ካብ መሰረቱ የሱስ ክርስቶስ ብፍቓድ ሰብ ኣይመፀን ፍቓድ ኣቡ እዩ ዝኾነ ይኹን ርክም ውን ኣይተፈጥረን ካብ ሰማይ ዘርሒ ዝመፅኡ ትዘርኢ ድማ ናባና ኣሕሊፎ ኸይዱ ዳሲ ንሕና ብስሙ ዝኣምና ዘበለና ድማ ዘርኢ ኣምላኽ ኮይና ኢና ሃሌሉያ ስለዚ ዘርኢ ኣምላኽ እንተኮይና ድማ መርገም ክሰራሕ ኣይክእል ኣነ ዘርኢ ኣቦይ ቢንያም ኣይኮንኩን ዘርኢ ናይ ኣምላኽ ሃሌሉያ ስለዚ ኣብ ዘርኢ ኣምላኽ መርገም ኣሎ እንተልኩምኒ እዚ ኣይፈልጠን ኣይደሎ ስለዘይ ተፃሓፈለይ ኣይኣምኖን ይውን ጌጋ ይውን ስለዚ ሓደ ሰብ ኣተሓሳስቡ ይቀየርካ ብሎም ዘርኢ ኣምላኽ ዘለኒ መርገም ኣባይ ክሰራሕ ኣይክእል ዳስዋዮም ክሰርሑ ኢልካ ምስ ተቐበልካዮ ሓደ ናይ ኣምላኽ ሰብ መፂእ ከምኡ ክብለካ ብግድን ስለዚ ከም ዘረ ኣምላኽ ዘለኪ መጠን ንስኺ ከም ጓል ኣምላኽ ከም ወዲ ኣምላኽ ኮንካ ክትመላለስ በዝሰዓዚ እዚ ነገር ዝሓልፈካ ይደሊ ስለዚ ኩላትኩም ዝሰሚዕኹም ሸር ክትብልዎ ፍቕሪ ኣምላኽ የተሓሳስብ ስለዚ ከምቲ ዝበልኩኹም ኣብ ሰሙን ክልተ ግዜ ከምዚ እዋናዊ ዝኾነ ቃል ሼር ክንብል ኢና ኣብዚ ቻነል እዚ ኩላትኩም ናይ ቻነል ተሳተፍ ዝኾኑ ሼር ሳብስክራይብ ብምግባር ድማ ናይዚ ፕሮግራም ተከታተልቲ ኾኑ ኣብ ሰሙን ክልተ ግዜ ዝሓለፈ ዘርጊሐ ነይረ ሎሚ እውን ተመሳሳሊ ዝርግሓሉ ስለዚ ብክርስቶስ የሱስ ኣዝየ ዘፍቅረኩም ኣንሕና ዘረ ኣምላኽ እምበር ዘርኢ ሰብ ዘይብልና
ንክርስቶስ ኢየሱስ ካፍታ ተቀበልና ዘር አምላክ እንበር ዘር ሰብ ዘይብልና ዘር ደም ስጋን ዘይብልና ዘር ሰብአይ ዘይብልና ውሉድ ናይ ተለዑል ህያው አምላኽና በዝባህ ክብለኩም ይግባ። ሻሎም ኢየሱስ እንተ ዘይሞተልኝ እንታይ ምሆ